كمي تمسيو زخبركم تعذبتنا زو سلامتنا يبصحكم النبلنا نلومي حموش تحساس عد شعات مشهد استدالو زينا ومسنادو نقرب لكم تدالينا لنا كصافت أميك تكتاتو لنا بخبر زعدم تصفادت مبراتي كم ترمود بغندي نتبتاتو خفلم بريزيدنت إسياس ورا أسران شعاتنا امباسادرات تقبلو عب استراتيجي مبهالات صلات تمرت زتوكر عورزتها بسمرات غنيعهم أما يوالد نوزو بحال بيقات سريحة روسيا نمقام أحدو مكل خالد أفر أمريكا زلوات عومو قليسا حالا هاقرات إوروبا إيران نيكوير تمعبل كم زلا خسيسا كارسنت بحري أمايات نيجيريا تنكساس نزنبرت نينداد مركب شويم تبعيلو بريزيدنت إسياس أفوركي تمالن لومن 4 تحساسا بمقبلي أغايش دندن أبستخايدس نسرعات ورق السرع أسران تشعاتن أمباسادرات تقبلو غازيت إنيا ليديا تخل مريم زدالوتو زيناوز أبصاب يسعب لومي حمشة تحساسيو زلغو بوتا دما مقبل غايش دندن بريزيدنت إسياس أفوركي لومن تمالن ورق السرع أمباسادرات استفلاليا حاجرات أفريقيا مأكلاي مبراق روحو مبراق إيروبان لاتين أمريكان كقبلو يعيدو اللوم تماب قدامي إلت ورقة صرحهم زقربوا أمباسادرات أمباسادر فدرالاويت ديمقراطياويت ريبابليك إثيوبيا أمباسادر نكسنة سعود عرب أمباسادر فدرالاويت ريبابليك جرمن أمباسادر عباي بريطانيا أمباسادر ريبابليك هندي أمباسادر إيروبا وحبرت أمباسادر ريبابليك قبطي أمباسادر ريبابليك دبوب أفريقيا أمباسادر ريبابليك سلوفاكيا أمباسادر نكسنة بلجيوم أمباسادر فدرالاويت ريبابليك نيجيريا أمباسادر ريبابليك سربيا أمباسادر ريبابليك غيني أمباسادر ريبابليك أوغندا أمباسادر رومانيا أمباسادر أستريا أمباسادر بولندن أمباسادر أيرلاند نيم لوميا بساعتات قدم أطرياب استخايدة سنسرعات دما أمباسادر ريبابليك إندونيسيا أمباسادر كندا أمباسادر فنلند أمباسادر ريبابليك تشيك أمباسادر إسبانيا أمباسادر شويدن أمباسادر فيلبينس أمباسادر رواندا أمباسادر غريخ أمباسادر برازيلن أمباسادر ريبابليك فنزويلان ورقة صرحهم أقربهم قوامي أمباسادر إثيوبيا بإيرترا أتو ريدوان حسين ورقة أبزر كبلو كل مرياوي كل تعوز مدناتات إيرتران إثيوبيان كمعبلن أبزوبانا سفينو زلو ناي سلام رقاتن متحق غازن مدرخ نمدن فعدما كلتين هاجرات بزل على كرف قالو أمر رداء تبتحهم ورقة صرح أمباسادر نكسنة سعود عرب صغر سليمان القرشي أبستقبللو بريزيدنت إسياس نهار زمدنا إيرتران نكسنة سعود عربن زموغوس أنفت حيزو مهلاو بمتقاس كلتين هاجرات أب كلتاوي زمدناتات كي تحاطرة نرقاتن سلام زواك إحي بحري بزل على كسر حلو كم زقبا أزخاخيروم أمباسادر صغر سليمان بوغانو زمدناتات سعودان إيرتران طبو أنفت حيزو يقعز مهلاو ربحو كينيو كلتين هاجرات كم زخيد بمتقاس قروبنت هاجرو نزل على متحببار أرقاقيتهم أمباسادر فدرالاويت ريبابليك جرمن مستر جرلاد وولف دما إيرترا أب زوبا قرنا أفريقيا سلام زسفنا هاجر بمخانا نرقاتن سلام من نايت زوبا عبا أبركتو كتكبر كم تخل قليتهم اتنكون هزبتات زوبانا زدلي سلام من رقاتن يزبال بريزيدنت إسياس بوغانو كاب متحق غازن حبير كامن بارن كلا أمارات كم زيل بمئمان بسنك قداماو متأتتاو استفتره كتاب كيعو نزع لامازن مسمار بحابار يسرحالو كم زلو أبريهم هاجرو مس إيرترا زلوا زمدنا كتما عبل دليت كم زلوا زقلتا أمباسادر عباي بريطانيا مستر ألاس دير ووكر كا سعبينات كلمة ولوت إنمكتا إيرترا تكايدو زلا تعرن تمزقبو زلا عاوتاتن نبروجكتات موهلال تسقاتات ماين صحاو تعاتن كم آبنت بمتقاس دحر زهابو مقلتي أبز مداي زيزتا متحببار كهلو بوغن هاجرو نزولو قربنت أرقاقيتهم قداي ممكات كلمة ولوتي بسفيح ملكعو كتمت كم زلوا زتقاس بريزيدنت إسياس إيرترا مقلول أبركتا كتكبر زلوا قربنت بمقلات تأتوكرو أبت تكبارن تجباتن بروجكتات كخون كم زقبا أسمير اللوم
ቀዳማይ ቀዋሚ ኣምባሳደር ሪፓብሊክ ህንድ ብምዃኑ ዓባ ሓጎስ ከም ዝስምዖ ዝገለጸ ሚስተር ሱብሃሽ ቻንድ ብወገኑ ሃገሩ ኣብ ዝተፈላለየ መድያት ዝግበር ክልተኣዊ ምትሕግጋዝ ዘለዋ ድሌትን ቁርብነትን ኣረጋጊጾም ፕሬዚደንት ኢሳያስ ድማ ኤርትራ ጥራይ ዘይኮነት ኣፍሪቃ ብሓፈሻ ምስ ህንዲ 40 ዝምድና ከተማዕብል ከም ዝግባእ ብምሕባር ኤርትራ ምስ ህንዲ ጀሚራቶ ዘላ ክልተኣዊ ምትሕግጋዝ ብፍላይ ኣብ ምዕባል ዓቕሚ ሰብን ካልእ ጽላታትን ከተስፍሖን ከተዕብዮን ከም እትደሊ ኣነጺሮም ኤርትራ ኣብ ምድንፋዕ ዘባዊ ውህደት ትገብሮ ንዘላ ኣበርክቶ ዘመጎሰ ኣምባሳደር ኤሮጳዊ ሕብረት ኣብ ኤርትራ ሚስተር ጋቦር ኢክሎዲ ብወገኑ ኣብ ሓበራዊ ኣገዳስነት ዘለዎም መድያት ምትሕብባሮም ቀጻሊ ምዃኑ ኣረጋጊጹ ፕሬዚደንት ኢሳያስ ድማ ኤሮጳዊ ሕብረት ኣብ ዘባዊ ምዕባለታት ግቡእ መረዳእታ ሃልይዎ ንምዕዛዝ ናይ ስራሕ ዝምድናታት ብዝለዓለ ክሰርሓሉ ብምዝኽኻር መደባትን ቀዳምነታትን ኤርትራ ኣብ ዘባዊ ውህደት ገሊጾም ኣምባሳደር ሪፓብሊክ ግብፂ ሚስተር ሻዲ ጀማል ኤልዲን ኤልሸርቃዊ ብወገኑ ኣብ ጽቡቕ ደረጃ ዘሎ ዝምድና ኤርትራን ግብፅን ቀጻልነቱ ንምውሓስን ናብ ዝለዓለ ደረጃ ንምምዕባሉን ሃገሩ ብዝሓየለ ከም ትሰርሓሉ ሓቢሮም ፕሬዚደንት ኢሳያስ ድማ ናይ ግብፂ ቦታ ብደረጃ ዞባን ዓለምን ኣገዳሲ ምዃኑ ብምጥቃስ ግቡእ ተራእያ ክትጻወት ኣዘኻኺሮ ኣምባሳደር ሪፓብሊክ ደቡብ ኣፍሪቃ ሚስተር ፐርሰርቨራንስ ሙበዘሊ ኩምሻ ድማ ካብ ቅድሚ ናጽነት ዝጅምር ዝምድና ኤርትራን ደቡብ ኣፍሪቃን ንምምዕባል ኣብ ጽላታት ቁጠባ ትምህርትን ባህልን ናይ ምትሕግጋዝን ምልውዋጥ ተመክሮን ድልድል ክንጸፍ ሃገሩ ዘለዋ ድሌት ገሊጾም እቶም ናይ ስራሕ ወረቐቶም ዘረከቡ ኣምባሳደራት ንፕሬዚደንት ኢሳያስ ሙሉእ ጥዕና ንኤርትራን ህዝባን ድማ ሰላምን ብልጽግና እንድሕር ምምናይ ዝምድናታት ሃገራቶም ምስ ኤርትራ ኣብ ዝተፈላለየ መድያት ንምምዕባልን ሽርክነታዊ ምትሕግጋዝ ንምስፋሕን ንምድልዳልን ከም ዝሰርሑ ኣረጋጊጾም ሊድያ ተክለማርያም ካብ ኣዳራሽ ደንደን ሚኒስትሪ ትምህርቲ ኣብ ስትራቴጂ ምብህሃል ኣብ ጸላት ትምህርቲ ከምኡውን ኣብ ውጥን ቅድመ ትምህርትን ኣብዮትን ዘተኮረ ዓውደ ዘተ ብ4-5 ታሕሳስ ኣብ ኣስመራ ኣቃኒዑ ነቲ ዓውደ ዘተ ዝተኸታተለት ጋዜጠኛ ዳናይት ገብሪ ህይወት ተወሳኺ ጸብጻብ ኣለዋ ወኪል ሚኒስተር ትምህርቲ አቶ ጴጥሮስ ሃይለማርያም ኣብ ዝስምዖ ቃል እቲ ሰነዳት ምስቲ መንግስቲ ኤርትራ በብእዋኑ ዘውፅኦን ዝሰርሓሉ ዘሎ ፖሊሲታትን ከምኡውን ራብዓይ ዓንዲ ሕቆ ሸቶታት ዘላቕለ ልምዓት ኣሳሲሩ ብዘይተበታተኸ መንገዲ ንምትግባሩ ከም ዝኾነ ሓቢሩ ወኪል ማዕከን ህፃናት ሕቡራት ሃገራት ሚሻሂን ኒሎፈር ድማ ኣብ ዓለምና ኣስታት 175 ሚልዮን ህፃናት ዕድል ቅድመ ትምህርቲ ከም ዘይረኽቡ እዚ ማለት ድማ ኣብ ተንትሑት ቁጠባ ዘለወን ሃገራት 8 ካብ 10 ቆልዑት ካብዚ ዕድል ዝተሓረሙ ምዃኖም ብምጥቃስ ውድባ ኣብዚ ኤርትራ ኣበጊሳቶ ዘላ ዕቱብ መደብ ቅድመ ትምህርቲ ክትሓባበር ቅርብ ምዃኑ ኣረዲኣ ኣብቲ ዓውደ ዘተ ካብ 2020 ክሳብ 2022 ዝስርሓሉ ሰነዳት ስትራቴጂ ምብህሃል ኣብ ጸላት ትምህርቲ ከምኡውን ኣብ ውጥን ቅድመ ትምህርትን ናብዮትን ንተሳተፍቲ ቀሪቡን ዘተ ተኻይዱሉን ተሳተፍቲ ኣብቲ ተበጊሱ ዘሎ ውጥናትን ክብጻሕ ዝድለ ሸቶታትን ኣብ መስርሕ ከጋጥሙ ዝኽእሉ ብድሆታት ተመክሮ ክቕሰመሎም ዘለዎም ዝተሓልፉ መስራሓት ምውህሃድ ተበጊሶም ዘለዉ መደባት ምዝጸንሐ ትምህርታዊ ኣሰራርሓ ከምኡውን ትጽቢት ዝግበረሉ ምውህሃድ ዝተፈላለየ ኣካላትን ሚኒስትርታትን ሓጋዚ ሓሳባት ኣቕሪቦም ዋና ዳይሬክተር ክፍለ ሓፈሻዊ ትምህርቲ አቶ ሙሳ ሁሴን ናይብን ሓላፊት አሃዱ ቅድመ ትምህርቲ ወይዘሮ አበባ ሀብቶምን ምስ ኤሪና ኣብ ዘካየደው ቃለ ምሕተት እቲ ዕላማ ኣብ 2022 ኣቅርቦት ቅድመ ትምህርቲ ናብ 30 ሚእታዊት ክብ ንምባሉን ብዓይነት ንምልዋጡን ከምኡውን ንዝጸንሐ ትምህርታዊ ጎስጓስ ብውህድን ውድብን መንገዲ ንምዕዋቱ ከም ዝኾነ ገሊጾም በሓፂሩ ቅድመ ትምህርቲ ኣብ ኤርትራ ሓድሽ ነገር ኣይኮነን ክሰርሓሉ ይጽናሕ ዳእምበር ከምቲ ዝድለ ንቅድሚት ክስጉምን ከምዕበልን ኣይከኣለን ኣብዚ ግዜ እዚ ነዚ ስትራቴጂክ ፕላን ከነዳልዎ ዘገደደና ምክንያት ነቲ ቅድሚ ሕጂ ዝነበረ ኣሰስ ጌርና ማለት ገምጊምና ኣብ ዝመጽእ ዘሎ 3 ዓመት ኣብ ኩሉ ንጥፈታት እንታይ ኣብ 7 ኪ ዝኾና ቁልፍ ዝኾና ንጥፈታት እንታይ ክንገብር ኣለና ንዝብል ንዕኡ ክስታይ ንምግባእ ንዕኡ ዘዓለመዩ ብዝሓሸ መንገዲ ብዝተጸንዐ ኣገባብ ውሁድ ዝኾነ ናይ ኣባሃል ናይ ምብህሃል መንገዲ ፈጢርካ ሁሉ ብውሁድ ኣገባብን ብሓደ መንገዲ ትመለኽቲ ዘብጽሓሉ መንገዲ ክትፈጥርን ከምኡ ከዓ ክትገብር ከለኻ ኣብ ምርትዖታት ዝተበገሰ ኣገባብ ኣካይዳ ስለ እትኽተልካ ጽፉፍ ሓበሬታ ብዘዕግብ መንገዲ ተመሓላልፎ መልእኽቲ ክፈጥረልካ ዕድል ክፈጥር ስለ ዝኽእል በዚ ገባብ ዝሒዝካ ክትከይድ ኣገዳሲ እዩ ብሓፈሻ
እቲ ሰነዳት ካብ ኩለን ዞባታት ዝመጹ ኣባላት ሚኒስትሪ ትምህርትን ዝተፈላለዩ መሻርክቲ ኣካላትን ብዘቕረብዎ ርእቶታትን ሓሳባትን ሃብቲሙ ኣብ 2020 ንስራሕ ክብገስ ምዃኑ ተፈሊጡሎ ክፍሊ ባህልን ስፖርትን ዞባ ማእከል ምዕቃብ ባህላዊ ውርሻ ሓላፍነት ኩሉ ዜጋ ኣብ ትሕቲ ዝብል ቴማ ኣብ ምልላይ ምዕቃብን ምውራስን ባህላዊ ውርሻታት ዘተኮረ ዓውደ መጽናዕቲ ብ3-4 ታሕሳስ ወዲቡ ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተኻየደ ዓውደ መጽናዕቲ ዋና ዳይሬክተር ናይቲ ክፍሊ ኣቶ እንድርያስ ኣስመሮም ኣብ ኣምር ባህሪ ሓያል ኣፍልጦ እንተሃልዩ ነቲ ዝጭበጥን ዘይጭበጥን ውርሻታት ንምስናድን ንምዕቃብን ከምኡውን ናብ መጻኢ ወለዶታት ንምስግጋሩን ተኽእሎ ከም ዝህሉ ብምጥቃስ ተሳተፍቲ ኣፍልጦ ሕብረተሰብ ኣብ ምዕባይ ግቡእ ኣበርክቶ ክገብሩ ጸዊዖም ኣብቲ ዋዕላ ረቂቕ ባህላዊ ውርሻን መንነትን ኣገዳስነት ምዕቃብን ምስግጋርን ኣፋውያታ ኣገዳስነት ምዕቃብ ቅርስታት ሰነዳዊ ውርሻ ኣገባብ ባህላዊ መጽናዕትን ኣገዳስነት ውጥንን ኣብ ዝብሉ ዛዕባታት መጽናዕታዊ ወረቓቕቲ ቀሪቦም ኣብቲ ወረቓቕቲ ተራ ሕብረተሰብ ኣብ ምዕቃብ ባህላዊ ውርሻን ምስግጋር ናብ ዝቕጽል ወለዶታትን ንምዕዛዝ ክትግበሩ ብዛዕባ ዘለዎም ስራሓት ብሰፊሑ ተገሊጾም ኣማሓዳሪ ዞባ ማእከል ሜጀር ጀነራል ረሞዳን ዑስማን ኣውልያይ ኣብ ዘስምዑ መዛዘም ቃል ኣብ ባህላዊ ውርሻ ዘተኮረ ዓውደ መጽናዕቲ ኣገዳስነቱ ልዑል ብምዃኑ በብደረጅኡ ቀጻልነት ክህልዎን ተተግበርቲ መደባት ክሰኣሉን ተላቢዮም ኤርትራ ኣብ መበል 31 ዓመታዊ ዋዕላ ባይቶ ኣህጉራዊ ውድብ ማሪታይም ክትሳተፍን ከላ ኤርትራውያን ነበርቲ ፍራንክፈርትን ማንሃይምን ጀርመን ሞንትሪያል ካናዳን ኩዌትን ድማ ዝተፈላለዩ ሃገራዊ ንጥፈታት ኣሰላሲሎም ኣለዉ ኣርሴማ ኣስመሮም ኣዋሂዳ ዘዳለወቶ ዜናዊ ጸብጻብ ግረ መስቀል ገረዝጌር ከቕርቦ እዩ ኤርትራ ካብ 25 ሕዳር ክሳብ 4 ታሕሳስ ኣብ ከተማ ለንደን ብሪጣንያ ኣብ ዝተቓንዐ መበል 31 ዓመታዊ ዋዕላ ባይቶ ኣህጉራዊ ውድብ ማሪታይም ተሳቲፋ ከምኡውን ኣብቲ 174 ኣባል ሃገራት ዝተሳተፈ ዋዕላ ካብ 2020 ክሳብ 2021 ንዘገልግል ላዕለዋይ ፈጻሚ ኣካል ናይቲ ውድብ ንምምራጽ ኣብ ዝተኻየደ ምርጫ ከም ዝተሳተፈት እቲ ዝበጽሐና ሓበሬታ ኣነጺሩ ኣህጉራዊ ውድብ ማሪታይም ዝለዓለ ኣህጉራዊ ተቆጻጻሪ ድሕነት ጸጥታን ኣከባብያዊ ውሕስነትን መጓዓዝያ ባሕሪ እዩ ብኻልእ ወገን ድማ ሃገራዊ ሽማግለ ጀርመን ዓመታዊ ኣኼቡ ካብ 14 ከተማታት ዝመጹ 52 ወከልቲ ኣብ ዝተረኽብሉ ብ23 ሕዳር ኣብ ከተማ ፍራንክፈርት ተቃኒዑ ተሳተፍቲ እቲ ሃገራዊ ሽማግለ በፂሕዎ ዘሎ ደረጃን ዘለዎ ሕፅርታት እንድሕሪ ምግምጋም ኣብ ናይ መጻኢ ንጥፈታቱ ዝሕግዙ ናይ ስራሕ መደባት ኣነጺራ ኣብ ኤምባሲ ኤርትራ ኣብ ጀርመን ሓላፊ ዲፕሎማስን ሜድያን ኣቶ ተኽሉ ለባሲ ብዛዕባ ህሉ ኩነታት ሃገርናን ዞባ ቀርኒ ኣፍሪቃን ሰፊሕ መግለፂ ክህብ እንከሎ ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ ኣብ ኤርትራ ተጣጢሑ ንዘሎ ዕድላት ወፍሪ ድሕሪ ምብራህ ንዝለዓለ ኣድማዕነት ሃገራውያን ውዳቤታት ብውህደት ክሰርሓ ዝካየድ ዘሎ ሓያል ጻዕሪ መጒሶ ካብ ጀርመን ከይወፃና ኤርትራውያን ነበርቲ ማንሃይም ሓርበኛታት ስንኩላን ምሕጋዝ ግዴታ ኩሉ ዜጋ እዩ ብዝብል ቴማ ኣህጉራዊ መዓልቲ ስንኩላን ዘኪራ ኣብ ኤምባሲ ኤርትራ ኣብ ጀርመን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል ነቶም ንስለ ሃገርን ህዝብን ዝሰንከሉ ጀጋኑ ንምሕጋዝ ተራ ነፍሲ ወከፍ ዜጋ ክዓቢ ናብ ወለዶታት ክወራረስ ድማ ብዝሓየለ ክስራሓሉ ተላብዩ ኣብቲ ኣጋጣሚ ካብ ተሳተፍቲ ዝተኣከበ 2500 ዩሮ ንሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ተወፍዩ እዚ ከምዚ ኢሉ እንከሎ ማሕበረኩም ኤርትራውያን ነበርቲ ሞንትሪያል ካናዳን ኣባላት ሕድሪ ሞንትሪያልን ጽምብል መበል 40 ዓመት ምምስራት ኣህማደ ብ23 ሕዳር ኣካይዳ ኣደ መንበር ኣህማደ ጨንፈር ሞንትሪያል ወይዘሮ ኣለም ኣባይ ኣብ ዘስምዑቶ ቃል ኤርትራዊት ጓል ኣንስተይቲ ኣብ ቃልስን ናጽነትን ምሕላው ልኡላውነትን ዝገበረቶ ኣበርክቶን ተሳትፎን ኣብ ልምዓትን ብልጽግናን ሃገር ትቕጽሎ ከም ዘላ ብምግላጽ እዚ ክሳብ ሙሉእ ዓወት ቀጻል ምዃኑ ኣረጋጊጻ ኣብቲ ኣጋጣሚ ኣባላት ማሕበር ኣብ ዝተተግበሩ ንጥፈታትን ናይ መጻኢ መደባትን ዘተኮረ ሰፊሕ ዘተ ድሕሪ ምክያድ $850 ካናዳ ኣበርኪታ ብተመሳሳሊ ኤርትራውያን ነበርቲ ኩዌት ጽምብል መበል 40 ዓመት ምምስራት ሃማደ ብ29 ሕዳር ጸንቢላ ኣደ መንበር ውዳበ ሃማደ ኣብ ኩዌት ወይዘሮ ምልእተ ደገ ንተራን ኣበርክቶን ናይቲ ውዳበ ኣብ ዝተፈላለየ መድረኻት ድሕሪ ምጥቃስ ሎሚ እውን ከም ትማሊ ኣብ ምህናፅ ሃገር ብልዑል ወንን ተወፋይነትን ከም ዝሰርሕ ኣረጋጊጻ
ፈጻመ ጉዳያት ኤምባሲ ኤርትራ ኩዌት አቶ ሑመድ ይሕያ ሓሊ ብግድኡ ሙሉእ ተሳትፍነት ኤርትራዊት ጓል ኣንስተይቲ እንተዘይነብር ኣብ ዘለናዮ ደረጃ ክብፅሕ ኣንበይ ምትኽእል እንድሕር ምባል እዚ ክብሪ እዚ ከም ዘለዎ ክውረስ ከም ዝግባእ ገሊጹ ኣብቲ ጽምብል ኤርትራውያን ማሕበራውያን ሓይልታት ናይ ደገፍ ቃል ኣስሚዐን ኣብ ምምሕዳር ከባቢ ማይ ኣዋልድ ንኡዞባ ሓልሓል ብ3 ሚልዮን ናፋክ ትነጽንሐ ዲጋ ተዛዚማ እዛ ብሓደ ታሕሳስ ዝተዛዘመት ዲጋ ኣብ ርእሰቲ ጸገም ስተማይ ሰብን ጥሪትን ንምቅላል ትገብሮ ኣበርክቶ ኣብ ትሕቲኣ ዝርከብ 14 ሄክታር ከተልምዕ ትጽቢት ከም ዝግበረላ ዋና ዳይሬክተር ክፍሊ ህንፃዊ ልምዓት ዞባ ዓንሰባ ኣቶ ተኸስተ ኣስገዶም ሓቢሩ ኣማሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብቲ ናይ መመራቕታ ስነ ስርዓት ኣብ ዘስምዖ ቃል ነበርቲ ማይ ኣዋልድ ነዛ ተሰሪሓ ዘላ ዲጋ ብግቡእ ክጥቀሙላን ቀጻልነታ ከውሕሱን ብምዝኽኻር ካብ ድበት ንምክልኻላ ማይ ኮዖታታ ክፍውሱ ተላብዩ ኣማሓዳሪ ንኡዞባ ሓልሓል ኣቶ ግርማጽየን ኣብርሃ ብወገኑ ምምሕዳር ንኡዞባ ሓረስቶት ዝጥቀሙሉ ኣትክልትን ኣዝርእትን ክቐርብ ምዃኑ ገሊጾም ነበርቲ ድማ ንዝተዋደደ ትሕተ ቅርጺ ሕርሻ ኣብ መዓላ ንምውዓል ተበግሶታት ወሲዶም ንልምዓት ኣበርቲዖም ክሰርሑ ምዃኖም ኣረጋጊጾም ኣብ ንኡዞባ ዓዲ ኾላ ድሒሮም ዝነቐጹ ዘራእቲ ብሓፈሻ ጣፍ ድማ ብፍላይ ኣብ ቆፉኡ ንምእታው ሰፊሕ ማእቶታዊ ንጥፈታት ይሰላሰል ከም ዘሎ ካብ ምምሕዳር ንኡዞባ ዝተረኽበ ሓበሬታ ኣነጺሮም ኣቐዲሙ ብተሳትፎ ኣባላት ሓይልታት ምክልኻል ተምሃሮ ስራሕተኛታት መንግስትን ህዝብን ብዝተኻየደ ወፈራዊ ንጥፈታት ኣብ 12,000 ሄክታር ተዘሪኡ ዝነበረ ኣእካል ከም ዝተኣከበ ይዝከር ተሳተፍቲ ብዝሃብዎ ሓበሬታ ነቲ ሎሚ ዓመት ብዝነበረ ህጡር ክራማት ኣብ ጽቡቕ ደረጃ ዝበፅሐ ዘራእቲ ካብ ጸያቕ ማዕጺድን ባልዓትን ንምክልኻል ዓቕሞም ዝፈቕዶ ኣበርክቶ ይገብሩ ከም ዘለው ኣብሪሆም እዚ ኣገልግሎት ቴሌቪዥን ኤርትራ እዩ ኣህጉራዊ ዜናታት ሒዘልኩም ክምለስ እየ ደጊመ ምክትታልኩም ብኽብሪ ይዕደም ሩስያ ምምሕዳር ፕሬዚደንት ዶናልድ ትራምፕ የቆሞ ከም ዘሎ ነዝገለጸቶ ሓድሽ ኣሃዱ ምክልኻል ጠፈር ብዕቱብ ትከታተሎ ከም ዘላ ብ5 ታሕሳስ ኣፍሊጣ ኣሜሪካን መሻርክታን ኣብ ሙቃምቲ ኣሃዱ ይጓየያ ምህላውን ዝሓበረ ፕሬዚደንት ቭላድሚር ፑቲን ሃገሩ ክመጽእ ንዝኽእል ስግኣት ንምዕጋት ተመሳሳሊ ንጥፈታት ከም ተካይድ ኣረድዮም ኣብ ከተማ ለንደን ብሪጣንያ ዋዕላ ከካይዱ ዝቐነዩ መራሕቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ሙቃም ኣሃዱ ምክልኻል ጠፈር ሓደ ካብ ኣጀንዳታቶም ምንባር እዩ ዝግለጽ ቀንዲ ዕላማት ውጥን ካብ ሩስያ ዝኣመሰለ ሃገራት ክመጽእ ንዝኽእል ጸጥታዊ ስግኣት ንምምካት ምዃኖም መራሕቲ ናይቲ ኺዳን ሓቢሮም ነቲ ውጥን ዝተቃወመት ሩስያ ኢዳ ጣሚራ ከም ዘይትዕዘቦ ኣፍሊጣላ ሙቃም ኣሃዱ ምክልኻል ጠፈር ኣብ ሞንጎ ሩስያን ሃገራት ምዕራብን ንዝጸንሐ ፍልልያት መሊሱ ከክፍሖ ከም ዝኽእል ወታደራውያን ተንተንቲ ይእምቶም ኣሜሪካን ሩስያን ንምፍራይ ናይ ማእከላይ ርሕቐት ሚሳይል ዝገትእ ቅድሚ 30 ዓመታት ንዝኸተመኦ ውዕል ድሕሪ ምፍራሰን ኣብ ውድድር ሸመተን ምምዕባልን ኣጽዋር ከይሽመማ ስግኣት ጸኒሑ እዮም ሩስያ ኣብ መጀመርያ እዚ ዓመት እዚ ዘካየደቶ ፈተነ ልዕሊ ፍጥነት ድምፂ ክውንጨፍ ዝኽእል ዶብ ሰገር ባሊስቲክ ሚሳይል ንኣሜሪካን መሻርክታን ሻዕሎት ከም ዝፈጠረ ይግለጽ ጂኦፖለቲካዊ ረብሓታት ዝጠንቁ ኣብ ሞንጎ ክልቲአን ሃገራት ዝተፈጥረ ፍልልይ በብእዋኑ እናገፍሐ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ኒውክሌሳዊ ስምምዕ ኢራን ንምውሓስ ከም ዝሰርሓ ክገልጻ ጽንሓ ሓያላን ሃገራት ኤውሮጳ እታ ሃገር ኒውክሌር ተማዕበል ከም ዘላ ከሲሰን ኢራን ኣህጉራዊ ጸጥታዊ ስግኣት ክፈጥር ዝኽእል ባሊስቲካዊ ሚሳይል ተማዕበል ከም ዘላየን ኣብቲ ቅድሚ 4 ዓመታት ዝተበጽሐ ስምምዕ ዝኸተማ ፈረንሳ ብሪጣንያን ጀርመንን ዝኸሳ ዘለዋ እተን ሃገራት ምምዕባል ባሊስቲካዊ ሚሳይል ኢራን ነቲ ኣብ 2015 ዝተበጽሐ ስምምዕ ዝጻረር ምዃንየን ናብ ውድብ ሕብራት ሃገራት ኣብ ዝሰደድኦ ናይ ጽሑፍ መልእኽቲ ከሲሰን ኢራን ነዚ ሓድሽ ክሲ ብዝምልከት ዛጊት መግለፂ እኳ እንተዘየውፅአት ኒውክሌሳዊ መደባታ ንሰላማዊ መዓላታት ጥራይ ምዃንያ ክትሕብር ጸኒሓ ሓያላን ሃገራት ኤውሮጳ ነቲ ስምምዕ ንምውሓስ ክሰርሓ ከም ዘይጸንሓ እዚ ድማ ምስ ኣሜሪካ ከም ዝወገና ዘመልክት ምዃንያ ኢራን ትወቅስ ኣብ ስምምዕ ዝኸተመት ኣሜሪካ ከም ዘይዓገበትሉ ብምጥቃስ ኣብ ወርሒ ግንቦት ናይ 2018 ከም ዘንሰሓበት ጸብጸባት ይጠቕሱ በዚ ከዓ ትግባር ናይቲ እቲ ኣብ ሞንጎ ኢራንን 6 ሓያላን ሃገራትን ዝተኸተመ ስምምዕ ኣብ ሓደጋ ክወድቕ ከም ዝኸኣለ ይግለጽ
ቀርሰንቲ ባሕሪ ኣብዚ ሳልስተ እዚ ኣብ ማያት ናይጄርያ ትንቀሳቐስ ንዝነበረት ናይ ነዳዲ መርከብ ግሪክ ከም ዝጨወዩ ይግለጽ ኣሎ ሓደ ግሪካዊ ዝርከቦም 18 ህንዳውያን ሰራሕተኛታት ናይታ ባንዴራ ሆንግ ኮንግ ተንበልብል ዝነበረት መርከብ ተጨውዮም ከም ዘለዉ ተቃሊሑ ነቶም ግዳያት ነፃ ንምውፃእ ፃዕርታት ይካየድ እኳ እንተሎ ዛጊት ክዕወት ከም ዘይከኣለ ተፈሊጡሎ ዕላማ ናይቲ ጨውያ ዛጊት ከም ዘይተሓበረ እንትኾነ ግና ቀርሰንቲ ንምልቃዖም ገንዘብ ክሓቱ ከም ዝኽእሉ ብኣግኡ ተኣሚቱሎ ኣብ ዞባ ምዕራብ ኣፍሪቃ ብሓፈሻ ማያት ናይጄርያ ድማ ብፍላይ ተደጋጋሚ ተርእዮታት ቅርሰና ከም ዝካየድ ፀብፃባት የረድኦ ቀርሰና ሓደ ካብ ቀንዲ ፀጥታዊ ስግኣት ማያዊ ንግዳዊ ንጥፈታት ኮይኑ ከም ዘሎ እዩ ዝግለጽ ኣብ ወሽመጥ ዓረብ ኣብ ሓለዋን ኮለላን ዝተዋፈረት መርከብ ኩናት ኣሜሪካ ምስ ኢራን ምትእስሳር ከም ዘለዎ ዝተጠርጠረ ዝተረቐቐ ክፋላት ሚሳይል ኣብ ትሕቲ ቁፅፅር ከም ዘውዓለት ሚኒስትሪ ምክልኻል ኣሜሪካ ማለት ፔንታጎን ብ4 ታሕሳስ ኣፍሊጦም እቲ ብ25 ሕዳር ዝተታሕዘ ክፋላት ምዕቡል ሚሳይል ብዝተገብረሉ ኣፈናዊ ምርመራታት ካብ ኢራን ዝነቐለ ከም ዝኾነን ናብ ዕጡቓት ምልሻታት ሑትየን ናይ የመን የምርሕ ከም ዝነበረን እቲ ሚኒስትሪ ሓቢሮም بمسرت بين حبرات حجرات إيران كفعاد بايتوت توزعي زخون عينة أسوار كابدوباتا كتجعز كتشيد يخون كتقرب الجديام أبز حلف عمتات كاب إيران نبي يمن زنقلو التضراوي أسوار أب وشمت عرب زنك أسعصا مراقب كينات أمريكا كم استتحزز حبر مجلس بينتاغون إذن عسران حمشتن حدار استرا بمخانو زيادة أسكا كم زقبرو أرديو بينتاغون نزي زك على حزولو بربعة تحساس إيران بقربة متسعي عنا وسقم تتوسد كم تخل زملكت تاو من جتات كم زلو أبزقلص ولا زلو وانيو كابل على وتحلفت بينتاغون زخونه جون رود أبزهابو مجلسي اتترخيب زلو تاو حبريتا إيران زحيل عنا وسقم تتوسد مخانا زملكت مخانو أفليتوم إيران أبزوا مأكلاي مبرأ تخطر زلا أعنا وكتب التقلص أو بوليسي كتقارص أو تصوع أنحت أمريكا عبل علي أتصاط المفتار ترير إجراتات كتتصنع كلا تهاجر عبل علي ربحاتاتان علاماتاتان كتكايدون تخيل متقعة مبدأ أبزوا مأكلاي مبرأ نزن برا وتهدرا وحيلي يعبياتو كم زلا يفلت أبز حدا فور حجنبوت نايت زوبا زلا أخذتو 14 سراويت أكل نايز 5 خونه صبص أوات يتوصوم زي خبركم تعذبتن إذا على استدلال وزينا ومستنادو بستفتصيمو لسلمك التالكم عزينا نمسكن سلام سلام كم يتسمعكم كبرات عزب تعرتها وزينا سبورت ونو زينا زغرب لكم ميكال حرقم شامبيون قدم بشكلتها زوبا ماكل سوا عربي بناي جيزي وددر كفيلميو إذا مسمر صارت على كريستيان كم نقص عشرة متقدم أطري زكاري وددر أب ناي دك أنشين دك تبعتيو ناي جونيور كمون ناي دك تبعتيو قدام ديفيجن 320 كيلومتر كشفونو تسرع له معلوم سنبت شومونت تحساس كان ناي صرغا مزازم وددر اب غورنا فعبت كباب انداماريام كلهم ديفيجنات زساتفو وددر كاب نغوس عشوعت قدم قطرات حيزو ككاديوم بز مسرت قدادم تقدماي ديفيجن 240 كيلومتر كشفونو مربته تحيزو له معلوم تقدماي ريتيل سراكتوس فوم ناي حلف عام الشامبيون مبالو زكريم فدرشن بشكلتا زوبا ماكل نكلهم مافكرت بشكلتا اب مسمر صرغا صرات عدا كريستيان بمركاب نتقدم تمورال كوبو صوي لهم قطمات بريمير ليج انجليز تمالي ربع كاتشير نيرو استرغبه وصيتو يسعب ابناي تمالي صوتاتات لعلاته كروز رغبه نيرو مانشستر يونايتد انصار توتنهام كمون ناي درب صوتا اب مونغو ليفربول ايفرتون استخايري نيرو ناب صوتا مسنملس مانشستر يونايتد توتنهامن زكايدو مخانيو اسلطاني مانشستر يونايتد زنبر مابزو وانكا ناي توتنهام كوينو زتوصره هوزي مورينو ناب ميرا اولد ترافورد بمغاش بمصواتو بتحدم اسلطان يونايتد زلو سولشاركا تي وصيت اب ومبرو كفترو زغل من قناع بتكال وطار بمبارو زغطم نمعزابو سحابي نيروم ناب صوتام سات يونايتد ابشاشيت دغ كاب راشفورد بزغتا شوتو اقديما مرحنت حزام توتنهام مبل 39 مجدي دل علي بزغتا شوتو معري خوينا نعرفت دم حرب حرت فلالين دحر عرفتي اب زغصله صوتاون يونايتد اب مبل 49 دغ فصوم كل عرخبا ماركوس راشفورد كان ابشوتو بملوات نمرحنت كلوب دريعوم
ጾታኻ በዚ ውፅኢት 2-1 ተዛዚሙ ኣብዛ ጾታ ማርኮስ ራሽፎርድ ብሉፅ ተጻዋታይ ተባሂሉ ድሕርቲ ጾታ ስልጣን ማንቸስተር ዩናይትድ ሶልሻየር ኣብ ዘካየዱ ጋዜጣዊ መግለጺ ምስ ትዕወት ኩሉ ሳዒኻ ትሕጎስ 3 ነጥቢ ንዓና ኣብዚ ግጥም ኣመና የገድሰና ነይሩ ኣብ ናይ ሎም ዓመት ስፖርት ግጥማትና መሪሕና ከነብቅዕ ሓያለ ግዜ ማዕረ ንወፅእ ምንባርና ብዙሕ ነጥብታት ኣጥፊና ኢና ኣብዚ እዋን ክለብና ትሕደስ እያ ዘላ ክብል ተዛሪቦም ናይ ቶተንሃም መዘኑ ሞሪኖ ኣብ ድሕሪ ዕረቱ ዝነበራ ጀማምራና ሸቶ ክምዝገበና ኢና ርኢና እዛ ሸቶኻ ብሓቂ ክትምዝገብ ዘይነበረ እያ ኣብዛ ግጥም ትኩራት ኣይነበርናን ንራሽፎርድ ከምቲ ዝግባእ ክንሕዞ እውን ኣይስራሕናን እዚ ተጻዋታይ ኣብ ሳጹን ፍጹም ቅላዕ ንኩዕሶ ምስ ዝረኽባ ብሓቂ ሓደገኛ ተጻዋታይ ክብል ተዛሪቡሎ ማንቸስተር ዩናይትድ ዝሓለፈ ናሓሰ ብፓላስ ድሕሪ ዝወረዳ ስዕረት ኣብ ሜዳ ኣብ ዘካየደቶም 9 ጸወታታት ዛጊዳ ኣይተሰዓረትን ዘላ ኣብ 5 ክትዕወት ኣብ 4 ማዕረ ተፈላለያ ቶተንሃም አንጻር ዩናይትድ ተጻዋታ 35 ግዜ ተረቲዓ በምህላዋ ከም ፍሉይ ነጥቢ ተታሒዙላ ኣሎ ሞሪኖ ናብ ሜዳ ኦልድ ትራፎርድ መጺኡ አንጻር 4 አሰልጠንቲ ናይዛ ክለብ ዝነበሩ ማለት ፎርጉሰን ሞየስ ቫንጋል ሶልሻየር ዘካየዶ ጾታ ክዕወት ብዘይ ምኻሉ ኣርሱ ሰሪሕሎም ናብ ካልእ ግጥም ስንምልከት ሊቨርፑል ኣብ ሜዳ አንጻር ኤቨርተን ዘካየዶ ጾታ እዩ ኣብዚ ዓብላልነት ሊቨርፑል ጎሊሑ ዝተራየሉ ጾታ ቅድሚ ድሕሪ ዕረፍቲ ካብ ኦሪጊ 2 ሻኪሪ ማነን ዊጅናልዶምን ብዝረኸበተን 5 ሸቶታት ሊቨርፑል ነታ ካብ ኪንን ሪቻርድሰንን 2 ሸቶታት ዝረኸበት ኤቨርተን 5-2 ረቲዓታ ኣብዛ ግጥም ሴዶ ማነ ብሉፅ ተጻዋታይ ተባሂሉ ኣሰልጣኒ ኤቨርተን ማርኮ ሲልቫ በዚ ናይ ትማል ስዕረት ካብ ስርሑ ክባረር ከም ዝኽእል ብሰፊሑ ይንገር ኣሎ ከም መተካታ ናይ ሲልቫኻ ኤቨርተን ናይ ቅድማ ኣሰልጣንያ ዝነበረ ዴቪድ ሞየስ ደጊማ ክትቆፅሮ መዲባ ከም ዘላ ማዕከና ዜና እንግሊዝ ይነግራ ብዘይካዚ ኣብ ናይ ትማል ካብ ዝተኻየዱ ግጥማት ቸልሲ ኣብ ሜዳ ንኣስቶን ቪላ ዓዲማ ኣብ ዝተጻወተትሉ 2-1 ተዓዊታ ኣብ ናይ ቅድሚ ዕረፍቲ ጸወታ ቸልሲ ኣብ መበል 24 ካብ ኣብርሃም ብዝረኸበታ ሸቶ ኣቐዲማ እኳ መሪሕነት ተሓዘት ኣስቶን ቪላ መበል 41 ካብ ትሬዝገት ብዝረኸበታ ሸቶ ማዕረ ብምዃና ክልቲአን ክለባት ንዕረፍቲ 1-1 ተፈላለየን ድሕሪ ዕረፍቲ ኣብ ዝቐጸለ ጸወታ ቸልሲ ኣብ መበል 48 ካብ ማውንት በርቃዊት ዝኾነ ሸቶ ብምርካባ 2-1 ተዓዊታ ኣብዛ ጸወታ ናይ ቸልሲ ንጎሎ ካንተ ብሉፅ ተጻዋታይ ተባሂሉ ተሰይሙ ሎሚ ዓመት ኣብ ጽቡቕ ኣቃውማ ዘላ ሌስተር ኣብ ሜዳ አንጻር ዋትፎርድ ተጻዊታ ናይ ቅድሚ ዕረፍቲ ዝነበረ ጸወታ ዝኾነ ሸቶ ዘይተመዝገበ ክኸውን ድሕሪ ዕረፍቲ ኣብ ዝቐጸለ ጸወታ ሌስተር ኣብ መበል 55 ካብ ጂሚ ቫርዲ ብመንገዲ ፍጹም ቅላዕ ሸቶ ብምርካብ ክትመርሕ ጀሚራ ጾታ ሙዱ እውን ሌስተር ኣብ መበል 95 ካብ ማዲሶን ሸቶ ብምርካባ 2-0 ብምዕዋት ደረጃ ዓቂባ ኣብዛ ግጥም ናይ ሌስተር ሃርቪ በርነስ ብሉፅ ተጻዋታይ ተባሂሉ ብዘይካዚ ሳውዝሃምተን ንኖርዊች 2-1 ብምርታዕ ካብ ናይ ሓደጋ ዞባ ከተምልጥን ከላ ወልቭስካን ዌስትሃም ቅድሚ ድሕሪ ዕረፍቲ ብዘቕፀረትላ 2 ሸቶታት ሓጊዛ 2-0 ረቲዓታ ግጥማት ፕሪምየር ሊግ እንግሊዝ ሎም 5 ምሸት እውን ክቕፅሉ በዚ መሰረት ኣርሰናል አንጻር ብራይተን ከምኡ ኸኣ ሼፊልድ ዩናይትድ አንጻር ኒውካስል ክጻወታ ክብራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም